እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳበልኩ ናብዚ ፍቕሪ ዝኾነ ቻናል። እስቲ ናይ ሎማዓንቲ መደብና ድማ ፕረዚደንት ኢሳያስ ኣፈወርቂ ቃለ መሕትት ዝገበሮ ኢና፣ ሓቢርና ንከታተል። ንህዝቢ ኢትዮጵያ ኣብ ዘይደልዮ ኲናት ምእታው፣ ንህዝቢ ኢትዮጵያ ኣብ ዘየድልዮ መኣዝን ናይ ፖለቲካ ምውሳድ፣ ሽግራቱ ክፍታሕ ክኽእል ኣለዎ። ቅድም ቀዳድም ሽግራቱ ክፈትሕ ክኽእል ኣለዎ። ኣብ ከምዚ ዝኣመሰለ ዕንደራ ዝኣትወሉ ምኽንያት ዳይቨርዥነሪ እዩ፣ መዝበሊ እዩ፣ ናብ ካልእ ኣተኩሮ መጥወዪ እዩ። ናይ ጎደበና ፖለቲካውን ጸጥታውን ቅልውላዋት ኢትዮጵያ ኣሰካፊ ኮይኑሉ ኣብ ዘሎ እዋን፣ ዛዕባ ካብ ውሽጢ ንግዳም ንምቕናዕ ንኤርትራ ምውንጃል ክረአ ጸኒሑ ኣሎ። ደግሲ ናይ ታሪኽ ብዝመስል ከኣ ብስም ባሕሪ ዘይክውንነታዊ ጥሙሕ ናይ ምንቅስቓስ ዘመተ ይካየድ ኣሎ። መንግስቲ ኤርትራ ብኣንጻርቲ ክካየድ ዝጸንሐ ጽዑቕ ዘመተታት ካብ ዘየድሊ ዜናዊ ቆይቁታት ተሓይቡ ምጽንሑ ዝፍለጥ እዩ። እንተኾነ መንግስቲ ኢትዮጵያ ኣብዚ ቀረባ ግዜ ናብ ዋና ጸሓፊ ሕቡራት ሃገራት፣ ሓያሎ መራሕቲ ሃገራትን ንኤርትራ ዝኸስስ ወግዓዊ መልእኽትታት ሰዲዱ ኣሎ። ናይ መወዳእታ ዕላማ ናይዚ ዘመተ እዚ እንታይ እዩ? ማለት ሰብ ዝሰምዕ እውን እዝኑ ኮኽዮ ክኸውን ኣለዎ። እዚ ዘረባታት እዚ ዕሸላዊ እዩ። ህፃን ከምኡ ክዛረብ ኢልካ ኣይትሓስብን ኢኻ። ቀዳምነት ናይ ቀዳምነት ኮይኑስ ብሰልበጣ፣ ብሓሶት፣ ብዝኾነ ነገር ምሂዝካ ኣምፂኻ ናብ ዋና ጸሓፊ መልእኽቲ ክሳብ ክንድኡ ምጽሓፍ መድለየ? ነዚ ሓሶት እዚ፣ ንርካሽ ሓሶት ክንድዚ ኣኻኺብካ ጸሓፍ እዩ። ፈጺምካ ስግድግድ ዘብል ባህሪ እዩ፣ ጠባይ እዩ። ብቐንዱ ግን፣ ብቐንዱ ድሕሪ ናብ ትንታኔ ክንመጽእ ኮይንና፣ ስለምንታይ እዩ ከምኡ ዝግበር ዘሎ? ስለምንታይ እዩ ከምዚ ዕሸላዊ ስጉምትታት ዝውሰድ ዘሎ እንድሕር ተባሂሉ፣ ሰልበጣ ጥራይ ኣይኮነን። ንኤርትራ ትኸስስ፣ ስለምንታይ ትኸስስን ኣይኮነን። በንጻር ናይቲ ዝግበር ዘሎ ምድላዋት፣ ንዕኡ ክትዕብልኾ ማለት እዩ። እቲ ዝግበር ዘሎ ህድማ እዩ። እቲ ዝግበር ዘሎ ምድላዋት ደሓር ክንዛረበሉ ንኽእል ኢና። መወዳእታ ግን ስለምንታይ ኤርትራ ትኽሰስ ኣብዚ እዋን እዚ? በየናይ መርትዖታት፣ በየናይ ጭብጥታት? ካብ ዓለም ተሰወረ ነገር ኣሎ ድዩ? ንምንታይ ዕላማ ክግበር ኣሎ እንድሕር ተባሂሉ፣ ኣነ ዕሸላዊ ጥራይ ዘይኮነ ህድማ ንቕድሚት እዩ። ህድማ ንቕድሚት ብዙሓት ጉዳያት ከተልዕል ትኽእል ኢኻ። ኣብዚ እዋን እዚ ኣብ ኢትዮጵያ ዘሎ ብድሆታት መደመርን መገምገምን ዝበሃል ኣለዎ ኢልካ ክትዛረብ ኣይትኽእልን ኢኻ። ኣብ ኢትዮጵያ ዘሎ ሽግራት ምስቲ ተፈጢሩ ዝነበረ ተስፋ፣ ተፈጢሩ ዝነበረ ባህጊ፣ ሃዋህው ናይ ህዝብታት ፈጺምካ ምስኡ ኣዛሚድካ ክትሪኦ እሞ ኣብ ሓጺር ዓመታት ክሳብ ከምዚ ዝኣመሰለ ሰልበጣን ምትንዃልን እንታይ ዕላምኡ? ዶምበር ዝሓስብ ሰብ ኣሎ እዩ ብዛዕባ እዚ ጉዳይ እዚ ዝዛረብ ኢልካ ዕሸላዊ ጥራይ ዘይኮነ ህድማ ንቕድሚት እዩ። ህድማ ንቕድሚት ብዙሓት ጉዳያት ከተልዕል ትኽእል ኢኻ። ኣብዚ እዋን እዚ ኣብ ኢትዮጵያ ዘሎ ብድሆታት መደመርን መገምገምን ዝበሃል ኣለዎ ኢልካ ክትዛረብ ኣይትኽእልን ኢኻ። ኣብ ኢትዮጵያ ዘሎ ሽግራት ምስቲ ተፈጢሩ ዝነበረ ተስፋ፣ ተፈጢሩ ዝነበረ ባህጊ፣ ሃዋህው ናይ ህዝብታት ፈጺምካ ምስኡ ኣዛሚድካ ክትሪኦ እሞ ኣብ ሓጺር ዓመታት ክሳብ ከምዚ ዝኣመሰለ ሰልበጣን ምትንዃልን እንታይ ዕላምኡ? ዶምበር ዝሓስብ ሰብ ኣሎ እዩ ብዛዕባ እዚ ጉዳይ እዚ ዝዛረብ ኢልካ ዘስደምም ነገር እዩ። እታ ዋና ነገር ግን ህድማ ንቕድሚት እያ። ህድማ ንቕድሚት ምኽንያቱ ምስቲ ተፈጢሩ ዝነበረ ባህጊ፣ ምስቲ ተፈጢሩ ዝነበረ ዩፎርያ ምስኡ ክቕጽል ኣይከኣለን እቲ ኩነታት። ኲናት ኣብቂዑ ተወዲኡ ተባሂሉ ናብ ካልእ መገዲ ክንከይድ ኢና። እዝን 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 እቲ ዝርዝራት ምናልባት ተገልጸን ዘይተገልጸን ኣምጺና ክንዛረብ ንኽእል ኢና። መወዳእታ ግን እቲ ናይ ኢትዮጵያ ኩነታት ንገዛእ ርእሱ ዝፈጥሮ ዘሎ ብድሆ እዩ። ድሕሪ ፕሬቶርያ እንታይ መጺኡ ኢትዮጵያ ኩነታት? ስለምንታይ ነቲ ናይ ፕሬቶርያ ስምምዕ ዘይተተግበረ? ንዕኡ ምትግባር ዘይከይድ? ቅድሚ ንዕኡ ምትግባር ቅድም ናይ ኣምሓራ ፋኖ ዝበሃል ኣሎ እሞ ንዕኡ ከነጥፍእ ኢና ተባሂሉ ተበጊሱ። ከምዚ ዓይነት ሕርያ፣ ካብ ምንታይ ሎጂክ፣ ካብ በየናይ መጎት ዝመፀ እዩ? ምስ ካልኦት ዝተፈላለዩ ሓይልታት ኣብ ውሽጢ ኢትዮጵያ ዘሎ፣ ሎሚ ፕሮስፐሪቲ ዝበሃል ኣሎ፣ ፓርቲ ኣሎ ኣብ ኢትዮጵያ፣ ከምዚ ዝገብር እንድሕር ኢሎምኻ ግዜኻ ምጥፋእ ጥራይ እዩ። የለን። ናብ ኤርትራ፣ ናብ ከባቢና፣ ናብ ተኣኻትሎ ዘይኮነ፣ ኣብ ውሽጢ ህዝቢ ኢትዮጵያ ተፈጢሩ ዝነበረ ተስፋን ባህግን በኒኑ እዩ። የለን። ሕጂ ካብኡ ክትሃድም ምእንቲ ሓድሽ ኩነታት ክትፈጥር ትክእል ኣለካ። ካብኡ ክትሃድም ምእንቲ ሓድሽ ኣርእስትታት ከተምጽእ ክትክእል ኣለካ። ነዚ ናይ ብሓቂ ናይ ኢትዮጵያ ብድሆታት ክትፈትሕ እንድሕር ኮንካ፣ ሓደ ብሓደ ዘርዚርካ፣ ሓደ ብሓደ ዘርዚርካ፣ ብክልላት ደረጃ ረኣዮ፣ ኣብ ውሽጢ ክልላት ዘሎ ሽግራት ረኣዮ፣ ንገዛእ ርእሱ እቲ ናብ ሓድሽ ኩነት ክኸይድ ዝግብኦ ዝነበረ፣ በቲ ቀዲመ ዝጠቐስክዎ ረቋሒታት እውን ድሕር መዚንካዮ፣ ኣብ ኢትዮጵያ ዘሎ ቅልውላው መወዳእታ ኣይብሉን። እንታይ እቲ ናይ ድሕነት ቅልውላው፣ ናይ ጸጥታ ቅልውላዋት፣ ናይ ቁጠባ ቅልውላዋት፣ በዝን በትን ተኪብካ ተኻኺብካ ክፍታሕ እውን ዝከኣል ኣይኮነን። ኣብ ውሽጢ ዘሎ ጸገማት መወዳእታ ዘይብሉ፣ ንዕኡ ገዲፍካ ሕጂ ንኤርትራ ትኸስስ፣ ኤርትራ ከምዚ ትገብር ኣላ፣ ሓንሳእ ምስ ትግራይ ተሰማሚዓ ከምዚ ትገብር ኣላ፣ ሓንሳእ ንፋኖ ከምዚ ትገብር ኣላ፣ ሓደ ከምዚ ትገብር ኣላ። ንገዛእ ርእሱ እቲ ናይ ኲናት ወይ ኲናታት ናይ ምድላው ዝበሃል ዘሎ ረኣዩለይ ዘድልዮ ጉዳይ እውን ኣይኮነን። ብዝርዝር ብጃህራ እውን ብተፈላለየ መንገዲ እዉጅ ኲናታት እዩ። ነዚ እዉጅ ኲናታት እዚ ክትጉልብብ ምእንቲ ኤርትራ ከምዚ ትገብር ኣላ ኢልካ ክሲ ናብ ዋና ጸሓፊ ምጽሓፍ ዘሕንኽ እዩ። ዕሸል ከምኡ ክገብር ኣይኽእልን እዩ። ግን እንታይ ወረደና ንብሎ ሓድሽ ነገር ኣይኮነን ክትብል ትኽእል ኢኻ። ግን ኣብ ኢትዮጵያ ከምኡ እውን ኣጋጢሙ ይፈልጥን እዩ። ከምዚ ዓይነት ነገር ተራእዩ ይፈልጥን እዩ። እዚ ሕጂ ዘሎ ጉዳይ ግን ነቲ ከምኡ ዝብል ዘሎ ዓዲ ወዓል፣ ገዛኻ ሽግርካ ፍታሕ ቅድም። ሽግርካ ፈቲሕካ ደሓር ክትከስስ ትኽእል። ተዘየሎ ተሰልቢጥካ፣ እዚ ኩሉ ብገርሂ ኣይኮነን፣ ብየዋህነት ኣይኮነን፣ ብጽቡቕ ድልየት ዝግባእ ምትሕግጋዝ ተገይሩ፣ ነዚ ዝሓለፍናዮ መዋእላት ንዕኡ ዘኸትም፣ ናብ ዝሓሸ መጻኢ ዝወስደና ዝምድና ክንምስርት ኣለና። ሰጋእ መጋእ ክንብል የብልናን፣ ክንጠራጠር የብልናን። ዘለና ከነወፊ ኣለና ተባሂሉ ተሰሪሕሉ ክንደይ ዓመታት። ኣብ መወዳእታ ንዕኡ ባይታ ረጊጽካ ንኹናት እናተዳለኻ መጺኻ ትኸስስ ንኤርትራ በየናይ ሎጂክ፣ በየናይ መመወት? ኣነ እቲ ዝሰምዕ እውን ናይ ብሓቂ ክገርሞ የብሉን። ህድማ ንቕድሚት፣ ሰልበጣ፣ ሓሶት፣ ምድንጋር፣ ከምዚ ዝኣመሰለ ኣብ ታሪኽ ናይ ኢትዮጵያ እውን ተራእዩ ኣይፈልጥን እዩ። ስለዚ ናህና ጉዳይ ጥራይ ኣይኮነን፣ ንገዛእ ርእሱ ናይ ህዝብታት ኢትዮጵያ ጉዳይ ስለ ዝኾነ፣ ነዚ ከባቢ ዝፈጥሮ ዘሎ ጽልዋታት ከኣ መወዳእታ ስለ ዘይብሉ፣ ሓደ ካብቲ ቀዲመ ዝጠቐስክዎ ከኣ፣ ነዝን ከምዚታትን ክትዝርግሕ ከኣ ፈረንሳ ምሳና ኣላ፣ ኣሜሪካ ምሳና ኣላ፣ ኣጆኹም እዮም ዝብሉና ዘለዉ፣ ኢማራት ምሳና ኣላ እናበልካ ዝግበር ዘረባታት፣ እዝን ከምዚታትን ዝኣመሰለ ፕሮፓጋንዳ ክእረም ዘለዎ እዩ። ንኣሜሪካ ክንከስስ ኣይኮናን፣ ንኤውሮጳ እውን ክንከስስ ኣይኮናን። ከምዚ ዝኣመሰለ ዝንቡዕ ፖሊሲታት፣ ዘየድሊ ቅልውላዋት ናይ ዞባ ክፈጥር ዝኽእል ቃናን መዝሙርን ደው ክብል ዘለዎ እዩ። ሓደ ካብቲ ዞባዊ ብድሆታት ንብሎ ኸዓ ክፍታሕ ዘለዎ ሽግር እዩ ብቐንዱ። እቲ ተፈጢሩ ዝነበረ ተስፋ በኒኑ ስለ ዝኾነ፣ ናበይ ክንከይድ ኢና ብኸምዚ ኸ? ንኢትዮጵያ ጥራይ ዝምልከት ኣይኮነን፣ ንሶማል ዝምልከት፣ ንኬንያ ዝምልከት፣ ንደቡብ ሱዳን ዝምልከት፣ ንሰንትራል ኣፍሪካን ሪፓብሊክ ዝምልከት፣ ብቐንዱ ኸዓ ንሱዳን ዝምልከት፣ ናይ ቀይሕ ባሕሪ ሃገራት ዝምልከት እውን ስለ ዝኾነ፣ ከምዚ ዝኣመሰለ ሓደገኛ ቃና፣ ከምዚ ዝኣመሰለ ሰልበጣ ምድንጋር ደው ክብል ዘለዎ። ዋና ጸሓፊ በጺሕዎ እቲ መልእኽቲ እንታይ ኢሉ እንታይ በለን ኣይግድሸናን እዩ። ኣብ መወዳእታ ግን እዚ ናይ ዓቕሊ ጽበት ሰልበጣ ስለ ዝኾነ፣ ንዝኾነ ሰብ መግለጺ እውን ስለ ዘየድልዮ፣ ኪንኡ ክንጥምት ክንክእል ኣለና። እዝን ከምዚታትን መግለጺታት ዝኾነ ሻቕሎት ክፈጥረልና የብሉን፣ ስክፍታ ክህልወና የብሉን። ንቕድሜና ክንከይድ ስለ ዘለና፣ እዚኦም ከምዚኦም ዝኣመሰሉ ኣገላልጻታት ሚዛኖም ክንፈልጦ ክንክእል ኣለና። እዚ ሚዛን ዘለዎ ኣገላልጻ ስለ ዘይኮነ፣ ኣነ ህዝቢ እዚ ከባቢ፣ ህዝቢ ኢትዮጵያ ጥራይ ዘይኮነ፣ ህዝቢ እዚ ከባቢ ብምሉኡ እውን ብግቡእ ከስተብህለሉ ዘለዎ እዩ። ኣብዚ ጥራይ ኣይኮነን፣ ኣብ ካልኦት ከባቢታት ዝግበር ዘሎ ውዲት በሎ፣ ሸርሒ በሎ፣ ዝፈልጥ ነዚ ኩነታት ዝርዳእ እሞ ጽቡቕ ዝደሊ ነዚ ዞባ እዚ ከምኡ ክገብር እውን ኣይኽእልን እዩ። ብዝኾነ በቲ ግን እዚኦም ከምዚኣቶም መግለጺታት ቀጻሊ ዝወጹ ዘለዉ ከሰክፈና የብሉን። ኣብ ጉዕዞና ዝኾነ ይኹን ንየማን ጸጋም ከጠምተና ስለ ዘይብሉ በቲ ሒዝናዮ ዘለና መኣዝን ንቕድሚት ምኻድ ጥራይ እዩ ዘዋጻጽእ። እታ ጉዳይ ናይ መስኮት ናይ ባሕሪ ክቡር ፕረዚደንት፣ ምኽንያቱ 130 ሚልዮን ንኸውን ኣለና፣ 130 ሚልዮን ከኣ ብዘይ ባሕሪ ሃገር ክኸውን ኣይኮነን ዝዓይነቱ ዘረባታት ስለ ዘሎ። ሕጂ እንታይ እዩ እቲ ህሉው ኩነታት መግለጺ እውን ዘድልዮ ኣይኮነን። ሕጂ እቲ ዝግበር ዘሎ ፈተነ ኣነ ኣብ ካልእ ዓቢ ርእሲ ክንኣቱ ኣይኮናን። እዚ ናይ ባሕሪ መስኮት፣ ናይ ወደብ፣ ናይ ሓይሊ ባሕሪ ኣብ ቀይሕ ባሕሪ፣ ኣብ ወሽመጥ ዓደን ከተቐምጥ ኢልካ ዝዝረብ ዘሎ ዘረባታት ካልእ ዳይመንሽንስ ኣለዎ፣ ካልእ ጎንታት ኣለዎ። ናይቶም ዝምጉትሉ ዝዛረብሉ ዘለዉ ጉዳይ እውን ኣይኮነን። ሓድሽ ኣርእስቲ ኣይኮነን። ሓድሽ ኣርእስቲ ኣይኮነን። እዚ ብነንበይኑ መኣዝናት ወይ ብነንበይኑ ማዕዶታት ኣገዳስነቱ፣ ጂኦፖለቲካዊ ኣገዳስነቱ ኣብ ግምት ኣእቲኻ ንዕኡ ዝምልከት ዝተፈላለየ ናይ ጽልዋ ፖሊሲታት ኣሎ። እዚ ሕጂ ዝመጽእ ዘሎ ሓድሽ ኣርእስቲ ኣይኮነን። ንገዛእ ርእሱ ኣብ 41 ኣብ ድሕሪ ካልኣይ ኲናት ዓለም ንስትራተጂያዊ ረብሓታትና ኣይተገልግልን እያ ክበሃል ከሎ፣ ሓደ ካብቲ ኣብ ግምት ዝኣተወ ናይ ቀይሕ ባሕርን መስኮት ናይ ቀይሕ ባሕርን ዝበሃል እዩ። ሓድሽ ኣርእስቲ ኣይኮነን። ድሕሪኡ ቀጺሉ፣ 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 ቀጺሉ ዞባውያን ጎብለላት ኢና ዝብላ እውን ክጥቀማሉ ጸኒሐን ነዚ። ነዚ ተጻብኦ ኣንጻር ህዝቢ ኤርትራ ዝመጸ በዚ ኣጠማምታ እዚ እንተሪኢኻዮ፣ እዚ ወረቐት እዚ ሓድሽ ኣይኮነን። እዚ ሕጂ ናይ መስኮት ባሕሪ፣ ናይ መስኮት ባሕሪ ዝበሃል ዘሎ ንዓና ብቐጥታ ዝምልከተና ኣይኮነን። ብብዙሕ መገድታት ኣብ ዝሓለፈ ዓመታት ብፍላይ እዚ ናይ ኢትዮጵያ ሓድሽ ስርዓት ከይመጸ ከሎ፣ ጅቡቲ 4 ቢልዮን፣ 3 ቢልዮን ተእቱ ስለ ዘላ፣ ካብኡ ተወሓደ ፍርቁ ዘይትወስድዎ፣ ንኹሉ ከዓ ክትወስድዎ ትኽእሉ ኢኹም። እንታይ ንገብር? ማለት ሲ፣ ዓሰብ ከፊትካ ናይ ኢትዮጵያ ኢምፖርት ኤክስፖርት ብዓሰብ ከም ዝኸይድ ጌርካ ንጅቡቲ ክትቀትላ ትኽእል ኢኻ። ሓራም። ከምኡ ዝኣመሰለ ሓሳባት ኣብ ሓንጎልና ቅጅል ኣይብለናን እዩ። ጅቡቲ ሓላል ግበረላ። 4 ቢልዮን ህልዋ ዋላ 5 ቢልዮን ሃልዋ ሓላል ግበረላ። ንጅቡቲ ክንወዳደር ምእንቲ ኢልና ንሕና ወደብ ዓሰብ ኣይነማዕብልን ኢና፣ ወደብ ባጽዕ እውን ኣይነማዕብልን። ሓድሽ ፖሊሲ ሕጂ ንሕዞ ዘለና ኣይኮነን። እዚ ግን ንምጥቋስ ፊትና ንምምጻእ ክካየድ ዝጸንሐ ፖሊሲታት እዩ። ሕጂ ናብ ሶማሊላንድ ዝበሃል ዝመጽእ ዘሎ፣ ኣብ ሶማሊላንድ ዝግበር ዘሎ ወደኽደኽ መወዳእታ የብሉን። በርበራ ወደብ ትገብርን ኣይትገብርን፣ መስቶ ባሕሪ ትገብር ምእንቲ እንታይ ትገብር? ሞቓዲሾ እውን ክትኸይድ ትኽእል ኢኻ። ከምዚ ዝኣመሰለ ዓንዳሪ ኣተሓሳስባታት ሕጂ ዝመጽእ ዘሎ ሓድሽ ኣይኮነን። እዚ ሕጂ ኣብ ኢትዮጵያ ኣሎ ዝበሃል ስርዓት እንተ ደኣ ኣሎ ኮይኑ፣ ነዚኦም ከምዚኣቶም ከገልግል ምእንቲ ዝመሓላለፈሉ ዘሎ መልእኽትታት እዩ። ነዚ ክገብር ምእንቲ ከኣ ነቲ ከባቢ ብምሉኡ ብገንዘብ ከመይ ጌርካ ትጸልዎ? እተን ዝምውላ ዘለዋ ፍሉጣት እየን። ኢማራት ኢልካ ክትዛረብ እውን ኣሸጋሪ እዩ። ኣብ ኢማራት ዘሎ ፕረዚደንት ዝገብሮ ዘሎ ዕንደራ እዩ። ስዌዝ ካናል ትቆጻጸር፣ ጅዳ ከም ወደብ ትቆጻጸር፣ ሑደይዳ ትቆጻጸር፣ ባጽዕን ዓሰብን ትቆጻጸር፣ ጅቡቲ ትቆጻጸር፣ በርበራ ትቆጻጸር፣ ሞቓዲሾ ትቆጻጸር፣ ላሙን ሞምባሳን ትቆጻጸር፣ ክሳብ ዳሬ ሰላም ትቆጻጸር። ሓደ ዝዓበደ ሰብ ከምዚ ክሓስብ ከሎ እንታይ ትብሎ መወዳእታ? ነዚ ዕብዳን እዚ ከተግብሮ እየ ገንዘብ ኣለኒ ኢሉ እንድሕር ሓሲቡ ኸ እንታይ ክትገብር ትኽእል? እዚ ኩሉ ገንዘብ ዝፈስስ ዘሎ ኣብ ኢትዮጵያ መዐደጊ ውሳኔታት ዝኸውን ዘሎ ነንበይኖም ቅልውላዋት ዘምጽእ ዘሎ ገንዘብ እልቢ ይብሉን። ተጸብጺብካ ክትውድኦ ኣይትኽእልን ኢኻ። ካብኡ ወጻኢ፣ ካብዚ ጎደቦ እዚ ወጻኢ ኣብ በዓል ኬንያ ዝግበር ዘሎ ወጻኢታት፣ ነዚ ናይ ሱዳን ኩነታት ንምትሕልላኽ ዝካየድ ዘሎ፣ ኣብ ጅቡትን ኣብ ሶማሊላንድን ዘሎ ኩነታት፣ ምስዚ ናይ የመን ዘሎ ኩነታት ኣዛሚድካ ዝግበር ዘሎ፣ እዚኦም ሕጂ ዝዛረቡ ዘለዉ ኤርትራ ከምዚ ፈጢራ፣ ኤርትራ ከምዚ ቢላ፣ ንኹናት ከኣ ተዳሎ እናተባህለ ዝግበር ዘሎ ናታቶም ኣጀንዳ እውን ኣይኮነን። ንዓና ሓድሽ ኣይኮነን እዚ ኣጀንዳታት እዚ። ሓድሽ እዩ፣ ከምዚ ዝኣመሰለ ሕጂ ዝፍልፍል ዘሎ ሓሳባት እዩ። ሓደ ፖለቲካዊ ሰልፊ ኣብ ኢትዮጵያ ኣሎ እሞ መንግስቲ ኣሎ፣ ንሱ ከምኡ ዝገብር ዘሎ ኢልካ ክትዛረብ ኣይትኽእልን ኢኻ። ንገዛእ ርእሱ ንዘይህላዊኡ ዘረጋግጽ ኣከያይዳ እዩ። እንተኣተዎም ኣብ ከምዚ ዝኣትዉ ዘለዎ፣ እንተኣተዎም እዮም ኣብ ከምዚ ዝኣትዉ ዘለዎ። ናይ ውሽጢ ገዝኦም ሽግር ዘይፈትሑ፣ ናብ ሶማሊላንድ ከድካ ሽግር ትፈጥር፣ ኣብ ሶማሊላንድ ቤዝ ክትገብር፣ ኣብኡ ሓይሊ ባሕሪ ኮፍ ከተብል ኢልካ ትሓስብ፣ ዕብዳን ጥራይ እዩ። ኣብ ሞቓዲሾን ኣብ ኪስማዮን ከምኡ ክትገብር ትሓስብ፣ ዕብዳን እዩ። ናብ በዓል ዳሬ ሰላም ገጽካ ክትከይድ ትሓስብ፣ ብዙሕ። ሕጂ ምናልባት ግዜ ተረኺብሉ ክዝረበሉ ከኣል እዩ። ብተፈላለየ መርትዖታት እውን ክግለጽ ዘለዎ ጉዳይ እዩ። እዚ ጉዳይ እዚ ግን ንናይ ኣብ ኢትዮጵያ ዘሎ መንግስቲ ፈደራል ድዩ ፕሮስፐሪቲ ድዩ የለን። ናይ ካልኦት ኣጀንዳታት እዩ ዝኸይድ ዘሎ። ምስ ካልኦት ኣብዚ ከባቢና ወይ ኣብዚ ወደቦና ዝምዕብሉ ዘለዉ ነውፅታት ወይ ቅልውላዋት ኣዛሚድና እውን ክንሪኦ ክንክእል ኣለና። ናይ ኤውሮጳ ሃገራት ኢድ ኣለወን። ናይ ኣሜሪካ ትካላት ናይ ስለያ ኢድ ጸኒሕወን እዩ። ካልኦት ዝተፈላለያ በብዓቕመን ይጠቕመና እዩ ዝበላ ኣብዚ ከባቢ ዘለዋ ጎብለላት ኢና ዝብሉ ኢዶም ከእትውሉ ዝጸንሑ ጉዳያት እዩ። ሕጂ እዚ ጎደቦና ብሓፈሽኡ ደሚርካ ደማሚርካ ክትሪኦ እቶም ኣብኡ ጽልዋ ክህልወና ኣለዎ ወይ ድማ መርገጽ እግሪ ክህልወና ኣለዎ ኢሎም ዝዋስኡ ዘለዉ ዓለማውያንን ዞባውያንን ጎደቦውያንን ሓይልታት መነመን እዮም ኢልካ ክትርድኦ ናይ ብሓቂ ግዜ ክወስድ ዘይብሉ መግለጺታት እዩ። ኩሉ ሰብ ዝፈልጦ እዩ፣ ግን ክንጸር ዘለዎ እዩ። ተዛማድነቱ ክትፈልጥ ክትክእል ኣለካ። እዚ ኣሎ፣ ኣብ ኣዲስ ኣበባ ስርዓት ኣሎ ወይ ኣብ ኢትዮጵያ መንግስቲ ኣሎ እሞ ንሱ ከምዝን ከምዝን ኢሉ ኢልካ ብዛዕባኡ ዝበሎ ክትዛረብ ኣብዚ እዋን እዚ ንዘይ ቦትኡ ኢኻ ተቐምጦ ዘለኻ። ነዚታት ሕጂ ኣነ ምናልባት ግዜ ተረኺቡ ብጭቡጥ መርትዖታት እንታይ እንታይ እዩ ዝግበር ዘሎ እሞ ህዝቢ እዚ ከባቢታት እዚ ጎደቦና ክጎርሓሉ ኣለዎ። ኣብዚ ከባቢታት ዘሎ ሃገራት ከዓ ክጎርሓሉ ኣለወን። ድምር ክሳራ ከየምፅእ ከሎ ድምር ምትሕግጋዝ ምትሕብባር ተገይሩ ክፍታሕ ዘለዎ ኢልካ ዝዛረበሉ እዩ። ኣነ እቲ ሚዛን ናይዚ ከምዚ ዝኣመሰለ ዘረባታት ሕጂ ብኣፈጥሩምባ ደረጃ ኢልካ ክትዛረብ ትኽእል፣ ግን እቲ ኣጀንዳ ናይ ካልኦት እዩ። ኣብኡ ኣቲና ሕጂ ንዛረብ ንዓታቶም እውን ዕድል ክንህቦም ኣይንደልን ኢና። ተቐዲመ ክዛረበሉ ዝጸናሕኩ ናይ ጽምዶ ፖሊሲና ምስ ኣሜሪካ፣ ምስ ናይ ኤውሮጳ ሃገራት፣ ምስ ናይ ኣብ እስያ ዘለዋ ዝተፈላለያ ጸለውቲ ዝበሃላ ሓይልታት ነዚኦም ከምዚኦም ዝኣመሰሉ ጉዳያት ከተቕርቦም ከም ቀዳምነት ዘይኮነ ርግኣት ናይዚ ከባቢ፣ ሰላም ናይዚ ከባቢ ወሳኒ ስለ ዝኾነ ንልምዓት ካብ ቅልውላዋት ወፂና ናብ ሓድሽ ባይታ ክንከይድ ምእንቲ እዚኦም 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 ክነማልእ ኣለና። ሕጂ ናብቲ ሃናፂ ወይ ኮንስትራክቲቭ ዝኾነ ኣከያይዳ ናብ ከምኡ ገፅና ክንጥምት ኣለና። ካብዚ የማን ፀጋም ክስሕበና ዝፍትን ዝተፈላለየ ዘመተታት ናብ ከምኡ ክንውጠጥ የብልናን። እዚ ኸዓ ሓደ ካብኡ እዩ። ኣብ ቀጻሊ ሻቕሎት፣ ኣብ ቀጻሊ ስግኣት፣ ኣብ ቀጻሊ ቅልውላው ከም ንነብር እሞ ንዕኡ ማኒፑሌት እናገበርካ ከተማእዝኖ ነዚ ከባቢ ዝግበር ዘሎ ክተርፍ ክኽእል ኣለዎ። ሕጂ ነዚኦም ከምዚኦም ዝኣመሰሉ ተርእዮታት ብዕምቆት ክንፈልጦምን ክንርድኦምን ብተዛማድነት ክንዛረበሎም ኣለና። ብኣጠቓላሊ መወዳእታ ግን እዚ ናይ ኣብ ኢትዮጵያ ዘሎ ኩነታት ዝውክል ፖለቲካ ኣይኮነን። ዕሸላዊ እዩ፣ ዓንዳሪ እዩ፣ ሓደገኛ ሳዕቤናት ከምጽእ ይኽእል እዩ። ግን ዘይተፈልጠ ጉዳይ እዩ ኢልና ንሕና ኣብኡ ግዜና ከነጥፍእ ኣይኮናን። ናህና ኣተኩሮ ወይ ፎካስ ኣብቲ ንደልዮ ዘለና መገዲ ክንከይድ ምእንቲ ንዝሓለፈ ዕድላት ተኸሲሩ፣ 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 ሓቂ ተኸሲሩ፣ ግን ብኡ ክንጠዓስ፣ ብኡ ኣብ ዘየድሊ ምርጫታት ክንከይድ የብልናን። ኣብ ናይ ግንቦት ቃልካ ክቡር ፕሬዚደንት፣ እዉጅ ኲናታት ንምብራዕ ዝጓረት ዘሎ ቴክኖሎጂን ኣጽዋርን ዘሰነዮ ዘሎ ጃህራን ፈኸራን ሓቅታት ንምዕፋንን ንምዝንባዕን ጽልእን ቅርሕንትን ንምጥቋስን ተዋዲዱ ዘሎ መናፍሕ ስነ ኣእምራዊ ኲናት፣ ንተጻብኦ ህዝብን መንግስትን ኤርትራ ዝፈሓስ ዘሎ ቅሉዕን ስዉርን ሽርሕታት ዘይፈለጠ የለን ኢልካ ነይርካ። ኣብዚ ጉዳይ እዚ ተራ ናይ ግዳም ሓይልታት ከመይ ትገልጾ? ኲናት ዝበሃልሲ ብባህጊ ኣይንደልዮን። ኣብዚ 80 ዝሓለፈ ዓመታት ኲናት እንድሕር ኣትዩ እዚ ህዝቢ ናይዛ ሃገር እዚኣ ተገዲዱ እዩ ኣትይዎ። ንመሬት ካልኦት ክግብት ኢሉ ወይ ናቱ ናይ ምስፍሕፋሕ ዕላማታት ሃልይዎ ወይ ንኻሊእ መደባት ኢሉ ኣብ ትሕቲ ዝኾነ ይኹን ኩነታት ኣብ ኲናት ኣይኣቱን እዩ። ኲናት ኣስኮላ እዩ፣ ኣገዲዶም ኣትዮም ናብቲ ኲናት ኢልካ ክትዛረብ ትኽእል። ናብ ኲናት ባህጊ ዘለዎ ሃገር ኣይኮነን። ኲናት ምስ መጸ ግን ከመይ ገይሩ ነብሱ ከም ዝከላኸል ፈልጥ እዩ። ዘገርም ነገር ኣይኮነን። እዚ ኩሉ ዓመታት ዝሓለፍናዮ፣ ሰለስተ መዋእል ዝሓለፍናዮ፣ ፈቲና ዝኣተናዮ ኲናት ኣየለን። ድሕሪ ሕጂ ፈቲና ንኣትዎ ኲናት እውን የለን። ተገዲድና ንኣትዎ ኲናት ድሕሪ መጺኡ ግን ንገጥመሉ። እዚ ሕጂ ዝረብ ዘሎ ዘረባታት ምስቲ ቀዲሙ እተጠቕሰ ርእስቲ ናይ ኤርትራ ከምዚ ትሓስብ ኣላ፣ ከምዚ ተብል ኣላ ዝብለካ ዕሸልነት እዩ። ታሪኽ ዘየንበበ ዘይፈልጥ ከምኡ ኢሉ ክዛረብ ይኽእል እዩ። ሕጂ ጸወታ ዘሎ ኣእምሮ ዘለዎ ሰብ ከምኡ ክብል ይኽእል። ንሕና 130 ሚልዮን ኢና። ንምንታይ? ንመን ከተፈራርሃሉ? 180 ዋላ 130 ሚልዮን ካበይ ይመጽኡ? እለ ሕጂ ትደጋገም ዘሎ እቲ ናሬቲቭ፣ እቲ ቃና ናይቲ ዛንታ እንድሕሪ ሓደ ብሓደ ኣንቢብካዮ፣ ክሳብ ክንደይ ዕሸላዊ ዕንደራ እዩ እዚ ክትግምት እውን ዘጸግም ኣይኮነን። ድሮናት ኣምጺና ኣለና። ድሮናት ኣምጺኻ ከይድካ እንቁራንቁር ተብል፣ ነዚ ነዚ ተዕኑ፣ ነዚ ነዚ ትቐትል፣ ኣብ መወዳእታ ኸዓ ኩሉ ነገር ክትውድኦ ትኽእል ኢኻ። ካብዚ ዝኸፍእ ዕሸልነት ኣሎ? ሚሳይላት ኣለና። 3500 ኪሎ ሜተር ዝኸይድ ሚሳይላት ኣለና። ታንክታት ኣለና። መዳፍዕ ኣምጺና ኣለና። እዝን እዝን ጌርና። መዓልቲ መዓልቲ ዝጓረድ ዘሎ ካብ ዓይኒ ሰብ ዝተሰወረ ኣይኮነን። ነዝን ከምዝን ሒዝና ብዓሰብ ክንሕዝ ኢና፣ በዚ ተጠዊና ብጋሽ ባርካ ከምዚ ክንገብር ኢና፣ ብሱዳን ኣቲና ከምዚ ክንገብር ኢና። ኣእምሮ ዘለዎ ሰብ ከምዚ ክሓስብ ይኽእል? ናይ ብሓቂ ዕሸላዊ ዕንደራ እዩ። ዕሸላዊ ዕንደራ እዩ። እንታይ እዩ መልእኽትና ናብኡ እንድሕር ኢልካ፣ እዚ ክንደይ እዩ፣ ክንደይ ድሮን መፂኡ ኣሎ፣ ዘረባታት ዝረብ፣ ዋላ እቲ ዲፕሎማስያዊ መኽሰባት ዝበሃል፣ ዲፕሎማስያዊ ዓወት ናይዚ መንግስቲ ኣሎ ዝበሃል፣ ናቱ ጽልዋታት ደገፍ ረኺበዮ እናተባህለ ዝዝረበሉ ዘሎ፣ ንዕኡ ቆይመን ዘለዎ ኣካላት ናይ ፕሮፓጋንዳ፣ ንዲስቶርሽን፣ ንዲስኢንፎርሜሽን ዝሰርሓ ኣካላት መወዳእታ የብለንን። እዚኣተን ናይ ዕሸላት ትካላት እየን ኢልካ ክትዛረበለን ትኽእል። መድፍዕ ኣምጺኻ፣ ድሮናት ኣምጺኻ፣ ነፈርቲ ኣምጺኻ፣ ኣንቁር ኣንቁር ኣቢልካ ነዚ ነዚ ኣብ ሓጺር ግዜ ብማዕበላዊ መጥቃዕትታት ከብል እየ። ኣብ ካልእ መኣዲ ተዓዲምካ ተተዛረብካ ሕሸካ ጥራይ ትብል ኣይ። ኣብ ከምዚ ዝኣመሰለ እዋን ኣሎ ድዩ የለን እዩ? ክንደይ ድሮናት እየን ዘለዋ? ኣበይ እየን ተቐሚጠን ዘለዋ? ክንደይ ነፈርቲ እየን ዘለዋ? ኣበይ ተቐሚጠን ኣለዋ? ክንደይ ቦምባታት መፂለን ኣትዩለን? ክንደይ መዳፍዕ ኣለዋ? ኣበይ ተዘርጊሑ ኣሎ? ኣብ ሳምረ እንታይ ኣሎ? ኣብ ካልእ ከባቢታት እንታይ ኣሎ? ናበይ እዩ ዝኸይድ ዘሎ? ፀወታ ናይ ቆልዑ እዩ። በዚ ኣሎ GIS ካርታ ኣለና፣ ንሪኦ ኣለና፣ ነብል ኣለና፣ ንከታተሎ ኣለና። ጽባሕ ንግሆ ብሳተላይታት ይኹን ብዘይ ሳተላይታት ብድሮናት ጌርና እናንቆርና ንጥመት ጥመት ታርጌታት ክንውድእ ኢና። ደጊመ ደጋጊመ ዝብሎ እዚ ዕሸላዊ ዕንደራ እዩ። ናህና መልእኽቲ ኸዓ ኣይፋልኩምን ዓዲ ወዓሉ ምባል እዩ። እዚ ድሮናት እዚ ኣበይ መፂኡ ክወቅዕ፣ ነየናይ ታርጌታት ይኽዕኑ፣ መራቢ ነፈርቲ እንተልየን ኮይነን መፅአን ነየናይ ናይ ክወቕዓ፣ 130 ሚልዮን ዝኣክል ህዝቢ እንድሕር ኣሎ ኮይኑ እሞ ምስ ናይ ኤርትራ ነፃፂርካ ሰማይን ምድርን እዩ። ስለዚ ብማዕበላዊ መጥቃዕትታት ጥሒና ከምዚ ክንገብር ኢና እንድሕር ኢሉካ ንህዝቢ ኢትዮጵያ ኣብ ዘይደልዮ ኲናት ምእታው፣ ንህዝቢ ኢትዮጵያ ኣብ ዘየድልዮ መኣዝን ናይ ፖለቲካ ምውሳድ፣ ሽግራቱ ክፍታሕ ክኽእል ኣለዎ። ቅድም ቀዳድም ሽግራቱ ክፈትሕ ክኽእል ኣለዎ። ኣብ ከምዚ ዝኣመሰለ ዕንደራ ዝኣትወሉ ምኽንያት ዳይቨርዥነሪ እዩ፣ መዝበሊ እዩ፣ ናብ ካልእ ኣተኩሮ መጥወዪ እዩ። እዚ ከምዚ ዝኣመሰለ ፖለቲካ ፕሮፓጋንዳ ንገዛእ ርእሱ እቲ ህዝቢ ረጊኡ ከብሎ ክኽእል ኣለዎ። ኣብዚ ህዝቢ እዚ ብፍላይ ኲናት ዝበሃል ተገዲዱ ዝኣተዎ እንተዘይኮይኑ ናብ ኲናት ባህጊ ይብሉን። እዚ ሕጂ ዝዝረብ ዘሎ ዘረባታት ከዓ ከም ናይ ዕሸላት ዕንደራ ተወሲዱ ኣይጥንቀቕን ኢኻ ማለት ኣይኮነን። ዓሻ እውን ክሃርመካ ክእል እዩ። ዋላ ሓንቲ ጸገም የለን። ከምኡታት ክትዳሎ ትኽእል ኢኻ። ካብ ዓቕሙ ንላዕሊ ግን ክጋነን የብሉን። ንዓታቶም እየ ዝብለካ፣ ስነ ኣእምራዊ ኲናት ዝብለካ ዘሎ ንነብሱ እዩ ስነ ኣእምራዊ ፍወሳ ዝገብር ዘሎ። ንናቱ ራዕድን ናቱ ፍርሂ፣ ናቱ ድንቁርና፣ ናቱ ዕሸልነት ንዕኡ ክጉልብብ ምእንቲ እዩ ስነ ኣእምራዊ ኲናት ኣካይዳ ኣለኹ ዝብለካ። ንመን ከተሰናብድ? ንመን ከተባህርር? ንመን ከተጥቅዕ? ከምዚ ዓይነት ነገር ተብል ንሕና ዝምልከተና ኣይኮነን። ዋላ ብቐረባ ዋላ ብርሑቕ ኣብኡ ተወጢጥና ንዛረበሉ ምኽንያት እውን የለን። ነብስኻ ከተደዓዕስ፣ ንናትካ ሞራል ሓፍ ከተብል፣ ንሰብ ከተጥብስ ምእንቲ እንተኾንካ ተብል ዘለኻ መልእኽትና ዓዲ ወዓል እያ ኢልካ ምዝራብ ጥራይ እታ ተዋጻጽእ። ኣራይ፣ ክቡር ፕረዚደንት፣ ምስ ግዜ ንቅጽል ዶ ሕቶታት ወይስ? ግዜ ከይዳትኩም ኣላ፣ ሕጂ ትኣኽለኩም ትኸውን እያ እዚኣ 2 ሰዓት። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። See ya።